ከምቲ ቅድም ኢለ ዝጠቐስክዎ፣ እንድሕር እቲ ማእከላይ ዕድመ ወነንቲ ገዛ 59 ኮይኑ፣ ኣብ 50 ዓመታት ዕዳኻ ከፊልካ ክትውድኦ ብህይወት እውን እንተሊኻ ጥራይ እዩ ዝገብሮ። ምኽንያቱ ኣብቲ ሽዑ ግዜ ወዲ 109 ዓመት ስለ ትኸውን። እንተዘይኮይኑ ደቅኻ ነቲ ዕዳ ምኽፋል ክቕጽልዎ እዮም ማለት እዩ። ኣብዚ ጉዳይ ግን እቲ ቀንዲ ተጠቃሚ መን እዩ? 50-year mortgage, which is literally the opposite of what we need. Who benefits from a 50-year mortgage? ልክዕ እዩ፣ ናይ ሪል ስቴት ትካላት ዝተሃንጹ ገዛውቲ ብዘይ ዋዕሊ ሕደር ክሸጡ፣ ካልእ ኩሉ እቲ ንዕኡ ስዒቡ ዝመጽእ ምንቅስቓስ ናይ ቁጠባ ናይቲ ሃገር ኣብ ቦትኡ ኮይኑ፣ ባንክታት እውን እተን ቀንዲ ካብዚ ኣገባብ ተጠቀምቲ ዝኾና ኣካላት እየን። Who benefits from a 50-year mortgage? Well, the guy collecting 50 years of interest. ብዘይካዚ ናህሪ ዋጋታት ገዛውቲ ብወገኑ ካብዚ ዘለዎ ብዓቢ ቁጽሪ ክውስኽ ከም ዝኽእል ይፍለጥ። እቲ ምንታይሲ ኩሉ ሰብ ወናኒ ገዛ ክኸውን ተበግሶታት እንተገይሩ ኣብ ባይታ ዘሎ ጠለብ ልዕሊ እቲ ቀረብ ክኸውን ስለ ዝኽእል።